ኣብ ምምሃር ቋንቋ ካብቶም ኣርባዕተ ክእለታት ንብሎም፣ ካብቶም ኣርባዕተ ስኪልስ፣ ሊስኒንግ፣ ስፒኪንግ፣ ሪዲንግ፣ ራይቲንግ፣ እቲ ስፒኪንግ ምምዕባሉ ዝሓየለ ምዃኑን ዝያዳ ጻዕሪ ከም ዘድልየናን ንርኢ ኣለና። ሓደ ኣብ ስፒኪንግ ኣገዳሲ ንብሎ ቃላት እዩ። ብቓላት ኢና ንዛረብ፣ ብቓላት ኢና ሓሳብና ንገልጽ። ቃላት ግን ከም ዘለዎ ዘይኮነ፣ ነፍሲ ወከፍ ቃል ገለ ፓርቲክልስ ወይ ገለ ፊደላት ብቕድሚኡ ወሲኽካ፣ ብድሕሪኡ ወሲኽካ ዝተፋየ መልክዕ ይሕዝ እዩ። እዚ ኸዓ ወርድ ፎርሜሽን ይበሃል። ሎሚ ነዚ ኢና ክንርኢ። ሓደ ሓደ ቃላት ንፈልጦም ከለና ቁሩብ ምስ ተቐየሩ የደናግሩና ኣለዉ። ብኸመይ እዮም ብቕድሚኦም ይኹን ብድሕሪኦም ፊደላት ወይ ሓደ ሓደ ለተርስ እንዳወሰኽካ ዝተፋየ ትርጉም ዝህቡ? ነዚ ከም መሰረት ክንርኢ ኢና። ድሒርና ኸዓ ብዝሰፍሐ ክንገልጾ ኢና ማለት እዩ። ሓንቲ ኣብነት ንጀምር። ለስ፣ LESS፣ ኣብ ብዙሕ ቃላት ብድሕሪት ተወሲኹ ናይቲ ቃል ትርጉም ይቕይር። LESS ዝውድእ ገለ ኮሞን ንፈልጦ ኣሎ፣ ግን ኮሞን ደይንፈልጦ ቃላት ከ ኣሎ። ስለዚ በቲ ንፈልጦ ንጀምር። ሆም፣ ቨሪ ክሊር ወርድ። ሆም ገዛ እዩ ወይ ትነብረሉ ቦታ። ሆምለስ ገዛ ዘይብሉ። ስለዚ ለስ ከምታ ትርጉማ ለስ ጎደሎ፣ ዘይብሉ ዝብል ትርጉም ኣለዋ። ሆም፣ ሆምለስ። ኬር፣ ኬርለስ። ኬር ጥንቃቐ እዩ። ኬርለስ ከዓ ጥንቃቐ ዝጎደሎ ወይ ጥንቃቐ ዘይብሉ። ስለዚ ኬርለስ ተልናስ ሸለልተኛ፣ ዘይግዱስ ከም ማለት እዩ። ጆብ ስራሕ እዩ። ጆብለስ ሓደ ስራሕ ዘይብሉ ሰብ። ጆብለስ ስራሕ ዘይብሉ። ዩዝ ጥቕሚ፣ ዩዝለስ ጥቕሚ ዘይብሉ፣ ዘይጠቅም። ንሓደ ክንደርብዮ ዘለና ወይ ኣድልየና ዝበልና፣ "This is useless, you can throw it." ዩዝለስ። ኣርም፣ ኣርም፣ ኢድና ሙሉእ ክንሪኦ ከለና ኣርም። ኣርምለስ ተልና ወይ ዳይረክትሊ ቃል ብቓል ክትርጎም ከሎ ሓደ ዋላ ሰብ ኮይኑ እውን ብዘይ ኣርም ተፈጥረ፣ ብሳሕቲ ዘጋጥም ነገር። ቤዚክሊ ግን ንኻልእ ነገራት ኢና ንጥቀመሉ። ንኣብነት ቼር፣ ሴድያ። ኣርም ቼር ተልና፣ ኣርም ቼር ሴድያ ኮይኑ ግን ነእዳውና መደገፊ ዘለዎ እዩ። ምዃኑ መደገፊ ዘለዎ። ስለዚ ኣርምለስ ቼር ተልና ኸዓ ናይ ኣእዳው መደገፊ ዘይብሉ ሴድያ ማለት እዩ። ኣርምለስ ቼር ብብዝሒ ንጥቀመሉ ክንዕድግ ከለና ብፍላይ። ከለር ሕብሪ እዩ። ከለርለስ ሕብሪ ዘይብሉ። Water is colorless፣ ማይ ሕብሪ የብሉን። ከለርፉል እውን ካልእ ሳፊክስ ንርኢና ድሒርና። ከለርለስ ግን ሕብሪ ዘይብሉ። ቲዩብ፣ ቱቦ እዩ ብሓፈሽኡ። ቲዩብለስ ተልና ቲዩብ ዘይብሉ። ንኣብነት ናይ መኪና ጎማ ኣብ ውሽጡ ቲዩብ ኣለዎ፣ ኦኬ፣ ወይ ካላማዳርያ ንብሎ። እሱ ዘይብሉ፣ ብዘይብኡ ዝኸዳ መካይን ግን ሕጂ ብዝሒ ይስርሓ ኣለዋ። ስለዚ ቲዩብለስ ተልና፣ ቲዩብለስ ታየር፣ ኣብ ውሽጡ ቱቦ ዘይብሉ ጎማ። ስለዚ ኩሉ ግዜ ንዝኾነ ንፈልጦ ቃል LESS ወሲኹ ነታ LESS ኣሊና ነታ ቃል ንሪኣ። ስለዚ እሱ ዘይብሉ ምዃና ንርዳእ ማለት እዩ። ዋላ ደይንፈልጦ ሓድሽ ቃል ክኸውን ከሎ እውን። ኤም፣ ኤም ዕላማ እዩ። ኤምለስ ብዘይ ዕላማ ዝጓዓዝ፣ ብዘይ መደብ ዝጓዓዝ ሰብ። ቶት፣ ቶት ሓሳብ እዩ። He thoughtless ተልና ንሓደ ሰብ፣ እዚ ሰባት ኣብ ምግላፅ ንጥቀመሉ። He is thoughtless ወይ she is thoughtless ተልና ብዙሕ ዘየስተውዕል፣ ብዙሕ ሓሲቡ ዘይጓዓዝ፣ ብዘይ መደብ ዝጓዓዝ ንምባል ክኸውን ይኽእል። ወርዝ፣ ወርዝ ዋጋ እዩ፣ ቫልዩ። ኦኬ፣ this car is worth 10,000 ዶላርስ ኢልና፣ እዛ መኪና እዚኣ ዋጋ ወይ ክብራ 10,000 ዶላርስ ጥራሕ ብገንዘብ ዘይኮነ ብዝተፈላለየ መገዲ ክብሪ ወይ ዋጋ ማለት እዩ። ወርዝለስ ኢልና ግን ክብሪ ዘይብሉ፣ ዋጋ ዘይብሉ፣ ዘይጠቅም ማለት እዩ። ንንብረት ክኸውን ይኽእል in terms of money ወይ ከዓ በቲ ናይ ገንዘብ ዋግኡ ገሚትና፣ ንሰብ ክኸውን ይኽእል ዘይጠቅም ንምባል፣ he's worthless ወይ ከዓ he's useless ዓይነት ክኸውን ኣሎ ማለት እዩ። ኣብዚ እውን ጀሚርና ኢና። ኬርለስ ጥንቃቐ ዘይብሉ፣ ዩዝለስ ጥቕሚ ዘይብሉ፣ ከለርለስ ሕብሪ ዘይብሉ፣ ሃርምለስ፣ ሃርም ምጉዳእ እዩ። ሃርምለስ ተልና ግን ዘይጓዳእ። ኦኬ፣ ዩዥዋሊ ንሰባት ምግላፅ he's harmless ተልና he's a nice person፣ ኣይጓዳእን እዩ፣ ሕማቕ ኣይገብርን እዩ ክንብል ከለና ማለት እዩ። ፊር ፍርሒ እዩ። ፊርለስ ፍርሒ ዝበሃል ዘይብሉ፣ ደፋር፣ ድፍረት ዘለዎ፣ ተባዕ ማለት ክኸውን ይኽእል፣ ፍርሒ ዘይስምዖ። ኦኬ፣ ስለዚ LESS ለስ ጥራሕ ዘይኮነ ፉል ትብል እውን ካልእ ሳፊክስ ኣላትና። ሕጂ ለስ ዘይብሉ ክኸውን ከሎ ፉል ግን ዘለዎ ከም ማለት እያ። ኬር ጥንቃቐ ኢልና። ምስዚኣ ክኸውን ከሎ ኬርለስ ጥንቃቐ ዘይብሉ፣ ዘይጥንቁቕ ሰብ ማለት እዩ። ኬርፉል ግን ጥንቁቕ፣ ኣዝዩ ጥንቁቕ፣ ጥንቃቐ ዘለዎ ማለት ትኸውን። ዩዝ፣ ዩዝለስ ጥቕሚ ዘይብሉ ኢልና። ዩዝፉል ተልና ግን ኣዝዩ ጠቓሚ። ንሓደ ነገር this is useful, keep it carefully ክንብል ንኽእል። ከለር፣ ከለርለስ ሕብሪ ዘይብሉ። ኣብነት water is colorless ኢልና ነርና። ከለርፉል ከዓ ዝተፈላለየ ሕብሪ ዘለዎ፣ ድሙቕ ሕብሪ ዘለዎ ብፍላይ it's colorful፣ ጽቡቕ እዩ ንምባል እውን ንጥቀመሉ ኢና። ፊር፣ ፊርለስ ዘይፈርሕ፣ ፍርሒ ዘይስምዖ ተባዕ ኢልና ኢና። ፊርፉል ከዓ ኣዝዩ ፈራሕ እውን ክኸውን ይኽእል። ኣብዚ እውን ንኣብነት ቶት፣ ቶትለስ ብዙሕ ሓሳብ ዘይብሉ፣ ብዘይ መደብ ዝጓዓዝ፣ ብዙሕ ዘየስተውዕል ማለት ኢልና ኢና። ቶትፉል ከዓ ኣዝዩ ሓሲቡ ኣስተውዒሉ ጠንቂቑ ዝኸይድ ሰብ። ስለዚ ቶትለስ ሓውሲ ነቐፌታ እዩ፣ ቶትፉል ከዓ ኣድናቖት እዩ። ኦኬ? እዚ ግን ኩሉ ግዜ ኣይኮናን ፉል ንጥቀም። እተን ለስ ተጠቒምና ንፈጥር ወይ ንሰርሐን ቃላት ኣክንዲ ለስ ፉል ከዓ ኩሉ ግዜ ኣቱ ማለት ኣይኮነን። ንኣብነት ሆም፣ ሆምለስ ገዛ ዘይብሉ፣ ገዛ ዘለዎ ግን ሆምፉል ኣይንብል ኢና። ስለዚ ምስተን ዝጠቐስክወን ቃላትን ካልእ ተመሳሰልቲ ቃላትን። ስለዚ ድሕሪ እዚ ብዘይካ እዘን ዝጠቐስክወን ብLESS ዝውዳእ ክንደይ ቃላት ትፈልጡ? ኦኬ፣ ክመፃልኩም ዝኸኣለ ቃላት ኣብ ኮመንት ጸሓፉለይ። ካልእ ብድሕሪት ብቕድሚት ዝመፅእ ዝተፈላለዩ ቃላት ኢና፣ ለስ ኤንድ ፉል። እዚ ጥራሕ ግን ኣይኮነን። ፕሬፊክስስ ኤንድ ሳፊክስ ኣዝዩ ብዙሕ እዩ። ፕሬፊክስ ማለት ብቕድሚት ዝጠብቕ ማለት እዩ፣ ብቕድሚት ዝኣቱ። ኦኬ፣ ሳፊክስ ከዓ ብድሕሪት። ሕጂ ለስ ሳፊክስ እዩ፣ ድሕሪ እታ ቃል እዩ ዝመፅእ። ፉል ከምኡ፣ ኬርፉል ብድሕሪት ዝመፅእ። ካልእ ፕሬፊክስ ኣለና ኣብዚ። ኣብዚ ከዓ ብቐይሕ ፈልየን ኣለኹ። ኮምፕሊት ሙሉእ ማለት እዩ። IN ተወሲኾ ግን ኢንኮምፕሊት፣ ዘይተማልአ፣ ዘይተፈጸመ ማለት ይኸውን። ኮሬክት ቅኑዕ ማለት እዩ። ኢንኮሬክት ዘይቅኑዕ ወይ ግጉይ ማለት ይኸውን። ስለዚ IN ዝበዝሕ ግዜ፣ ኩሉ ግዜ እኳ ተዘይበልና፣ ዝበዝሕ ካብ 90 ካብ ሚእቲ ነቲ ቃል ኣንጻር ከም ዝኸውን ገብሮ። ኬፓብል ዝኽእል፣ ዓቕሚ ዘለዎ፣ ክገብር ዝኽእል። ኢንኬፓብል፣ ኦኬ፣ I'm incapable of doing this ተልና እዚ ክገብሮ ኣይክእልን እየ፣ ዓቕሚ የብለይን ንምባል። ሰኪዩር፣ ሰኪዩር ውሕስነት ዘለዎ ወይ ውሑስ ማለት እዩ። እዚ ኣክቹዋሊ እታ IN ተደጊማ ኣላ። ኢንሰኪዩር ከዓ፣ ኢንሰኪዩር ሰኪሪቲ ወይ ውሕስነት ዝጎደሎ ንምባል። ካልእ ብዘይካ ኢን ኣን ብተመሳሳሊ ንሓደ ቃል ኣንጻር ትርጉም ከም ዝህልዎ ትገብር። ሃፒ ሕጉስ እዩ፣ ኣንሃፒ ዘይሕጉስ። ላይክሊ፣ ላይክሊ ፖሲብል ክፍጸም ዝኽእል፣ ክኸውን ዝኽእል። It's likely that she's coming in time. ኣብ ሰዓታ ትመጽእ ተኽእሎ ኣለዎ፣ ምክንያቱ ኩሉ ግዜ ሰዓት ኣኽቢራ ትመጽእ። ላይክሊ ልዑል ተኽእሎ ዘለዎ ወይ ፖሲብል እዩ ኢልና ንሓስቦ ነገር እዩ። ኣንላይክሊ ግን፣ ኦኬ፣ ሓደ ሰብ ጸሊእዎ ኣሎ፣ ንስራሕ ኣይመጽእን እዩ ኢልና ተሓሲብና፣ ክመጽእ ድዩ ኢልና፣ it's unlikely that he's coming። ክመጽእ ብዙሕ ተኽእሎ የብሉን፣ ኣይክመጽእን እዩ ዝኸውን ዓይነት ትርጉም ኣለዎ። ስለዚ ልክዕ ኣንጻር ክኸውን ኣሎ ማለት እዩ። ሪ፣ ሪ ከዓ ነቲ ቃል እንደገና ዝብል ትርጉም ኣለዎ፣ ክድገም ምዃኑ። ቢልድ ምህናጽ እዩ። ሪቢልድ፣ ሪቢልድ እንደገና ምህናጽ። ወይ ተሃኒጹ ነበረ ብገለ ምክንያት ተፈሪሱ ወይ ተበላሽዩ ደጊምካ ክትሰርሖ ኣለካ። ሪቢልድ፣ ሪ ከዓ እንደገና። ሪኮንስትራክት፣ ሪኮንሲደር፣ ሪኮንሲደር ሓደ ነገር ኮንሲደር ንገብሮ ንበል፣ ስራሕ ደልዮም ዝሓስቡ ሰባት ተልዮም ንክልተ ሰለስተ ሰባት ኮንሲደር ንገብሮም ወይ ኣብ ግምት ነእትዎም። ብገለ ምክንያት ነቲ ሓደ ንሰጎ። ተመሊሱ እንተ ደኣ ክሓትት ኮይኑ፣ "Please reconsider my situation." ደጊምኩም ኣብ ግምት ኣእትዉለይ። ደጊምኩም ከም ካንዲዴት ወይ ከም ሕጹይ ተቐበሉ ክብል ከሎ ደጊምካ ክትሓስበሉ፣ ሪኮንሲደር፣ እንደገና ኣብ ግምት ምእታው። ኣንደር ካብቲ ዘሎ ለቨል ንታሕቲ ከም ማለት። ኦኬ፣ ንኣብነት ኣንደርኤስቲሜት፣ ኤስቲሜት ምግማት እዩ። ናይ ሓደ ገዛ ቫልዩ ድሕሪ 100,000 ኢለ ገሚተ ጸኒሐ፣ እቲ ናይ ብሓቂ ዋግኡ ግን 200,000 ተኾይኑ ኣንደርኤስቲሜት ገይረ እየ ማለት እዩ። ካብቲ ዝግብኦ ዋጋ ኣዝዩ ትሒተ ነይረ። ስለዚ ኣንደር ካብቲ ኤክስፐክትድ፣ ካብቲ ክኸውን ዝግብኦ ትሕት ዝበለ ወይ ኣዝዩ ዝተሓተ ምዃኑ ይሕብረና ማለት እዩ። ኦኬ፣ ኔክስት፣ ኣንታይሶሻል። እዚ ከዓ ሶሻል ንብሎ ምስቲ ከባቢኡ፣ ምስ ሕብረተሰብ ተሰማሚዑ ተዋሂዱ ዝኸይድ ኮይኑ፣ ኣንታይሶሻል ግን ልክዕ በንጻሩ፣ ብዙሕ ደይወሃሃድ፣ ዝንጸል፣ በይኑ ዝኸውን። ኢንፋክት እውን ኣብ ገለገለ መዳዩ ነቲ ካልእ ሶሳይቲ እውን ባህ ደየብል ዓይነት ተነጽሎ ወይ ናይ ተነጽሎ ባህሪ ዘለዎ ማለት እዩ። ስለዚ ኣንቲ ኣንጻር ናይቲ፣ ኩሉ ሻዕ ኣንጻር ትርጉም ኣለዋ። ኣንቲባዮቲክ፣ ኣንቲባዮቲክ ብዙሕ ግዜ ኣብ መድሃኒት ኢና ንፈልጦ። ኦኬ፣ ዝተፈላለዩ ዓይነት ኣንቲባዮቲክ ኣብ ኣካላትና ኣትዮም ጉድኣት ከምጽኡ ዝኽእሉ ጀርምስ ወይ ባክቴርያ እዮም እቶም ባዮቲክ ንብሎም ዘለና። ኣንቲባዮቲክ ከዓ ንዖም ዘጥፍእ፣ ንዖም ኣጥፊኡ ጥዕና ክህበና ዝኽእል ማለት እዩ። ስለዚ ኣንቲባዮቲክ ብዙሕ ግዜ ኣብ መድሃኒት፣ ዝተፈላለዩ ዓይነት መድሃኒት ሰሚዕና ኣለና። IR ተመሊስና ከም ናይ በዓል IN ልክዕ ኣንጻር ዝኾነ። ሬጉላር ስሩዕ ማለት እዩ። ስሩዕ ወይ ከዓ ብተኸታታሊ ዝመጽእ። ኢሬጉላር ከዓ ዘይስሩዕ። እዚ ኣብ ቨርብስ እውን ርኢና ኣለና። ሬጉላር ቨርብስ፣ ኢሬጉላር ቨርብስ። እቶም ቨርብስ ኩሎም ED ዝውድኡ እንተኾይኖም፣ ፕለይ፣ ፕለይድ፣ ዳንስ፣ ዳንስድ፣ Kill, killed, ed, ed, ed። እዛ እታ ሬጉላር ስርዕቲ ኣገባብ እያ። ካብ ዝወፃእ ግን ኣለዉ ገለገለ። እቶም ካብ ዝወፃእ ዝኾኑ ኢሬጉላር ንብሎም። ኦኬ፣ go ተልና ንኣብነት ed ንውስኸሉ ኢና፣ went ትኸውን እቲ ፓስት ተንስ ናቱ። እዚ ኸዓ ኢሬጉላር። ስለዚ ኢሬጉላር ኣብ ግራመር ማለት እዩ። ኢሪስፖንስብል፣ ሪስፖንስብል ሓላፍነታዊ ማለት እዩ። ሓላፍነት ዝስከም። ኢሪስፖንስብል ተልና ሓላፍነት ዘይስከም ወይ ሓላፍነት ዘይስምዖ ክኸውን ይኽእል። IM ብተመሳሳሊ ኦፖዚት እዩ። ኢምፖስብል፣ ፖስብል ዝከኣል እዩ። ኢምፖስብል ዘይከኣል። ማቹር፣ ማቹር ዝበሰለ ዝዓበየ ማለት እዩ። ኢማቹር ከዓ ብስለት ዝጎድሎ። ስለዚ ኩሉ ሻዕ፣ ወይ ዝበዝሕ ግዜ፣ ኣክቹዋሊ ኩሉ ሻዕ ኣይኮነን፣ ዝበዝሕ ግዜ IM፣ IR ዝኣመሰሉ ቃላት ኣንጻር ገብሩ እዮም። ስለዚ በዚኦም ጥራሕ ዝጠቓለል ኣይኮነን፣ ኣዝዩ ብዙሕ ፕሬፊክስ ኣለና ብቕድሚት ኣትዩ ነቲ ናይቲ ቃል ትርጉም ብመጠኑ ዝቕይር፣ ከም በዓል ኣውቶ ገለገለ ዝብል ኣዝዩ ብዙሕ ኣለና። ፕሬፊክስ ዘበለ ካብዚ ወፃኢ ኣነ ዘይጠቐስክዎ ፕሬፊክስ ኣሊኩም ኣርባዕተ ሓሙሽተ ኣብ ኮመንትስ ጥቀሱለይ። እሱ እውን ንኩላትና ዲስካሽን ይኸውን። Thank you very much. Don't forget to subscribe, like and share. Have a nice time. Bye bye.